ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ከመይ ቀኒኹም? ሎማዓንቲ ሒዘልኩም መፅእ ዘለኹ ናይ ፌስቡክና ኣካውንት ሃክ ተገይሩ እንተ ደኣ ሃልዩ፣ እንተ ደኣ ተጠሊፉ እንተ ደኣ ሃልዩ፣ ከመይ ጌርና ንፈልጦ? እንተተጠሊፉ ኸ እንታይ ክንገብር ኣለና? ከመይ ጌርና ነስተኻኽሎ ነዕርዮ ከርእየኩም እየ። ብሓንሳብ ምጽናሕ። ከምቲ ልሙድ ግን ሼር፣ ሳብስክራይብ፣ ላይክ ግበሩ። ላይክ ጌርኩም ጀምሩ። እዛ ቪድዮ ክትጅምሩዋ ከለኹም ሳብስክራይብ ዘይገበርኩም እንተኾንኩም ድማ ሳብስክራይብ ጌርኩም ኣብዚ ናይ ደወል ምልክት ጸቒጥኩም ኦል በልዎ። ኣነ ዝሰዶ ቅድሚ ሰብኩም መታን ክበጽሓኩም። ከምኡ ድማ ኣብ ቦታ ኮመንት ዘይተረዳእኩምን እንታይ ከምጻልኩም ከም ዘለንን ሃናጽን ነቐፌታ ዘለዎ ርእይቶኹም ክትጽሕፉ ትኽእሉ ኢኹም። ስለዚ ናብቲ መደብ ከብለኩም፣ መጀመርያ ኣብ ፌስቡክ ኢና ንኣቱ። ኣብ ፌስቡክ ምስ ኣተና በዚ ሰለስተ ሕንጻጽ ዘሎ፣ በዚ ላዕሊ ሰለስተ ሕንጻጽ ኣብኡ ንኣቱ። ካብኡ ኣብዚ ሴቲንግ ዝብል ዘሎ፣ ኣብዚ ናይ ሴቲንግ ንኣቱ። ኣብ ሴቲንግ ምስ ኣተና ኣብዚ ፓስወርድ ኤንድ ሴኩሪቲ ዝብል ዘሎ መበል ካልኣይቲ ዘላ ኣብኡ ንኣቱ። ካብኡ እንደገና ኣብዚ ፓስወርድ ኤንድ ሴኩሪቲ ዝብል ዘላ ኣብኡ ንኣቱ። ምናልባት ካልኣይ ግዜ ተዘይጊሙኩም፣ ንዓይ ግን ፓስወርድ ኤንድ ሴኩሪቲ ዝብል ዘሎ ካልኣይ መፂኡ ኣሎ። ካብ ፌስቡክ ናብ ፌስቡክ ወይ ካብ ሞባይል ናብ ሞባይል ይፈላለ እዩ። ካብኡ ኣብዚ ዌር ዩ ሎጊን ዝብል ዘሎ ኣብዚ ንኣቱ። ኣበይ ሎጊን ከም ዝተገብረ ዝነግረና እዩ። ኣብዚ ሕጂ ናይ ኢንስታግራም ከዓ ንጥቀመሉ እንተኮይና ናይ ክልቲኡ እዩ ዝመፅእ። ሕጂ ኣነ ናይ ፌስቡክ ክርኢ ደልየ ኣለኹ። ኣብዚ ላዕሊ ትሪእዎ ዘለኹም ናይ ፌስቡክ ኣብኡ ክትንክፍ እየ። ኣብኡ ምስ ኣተኹ ኣብዚ ሳምሶንግ ጋላክሲ A13 ቴሌፎን ተጠቒምካ ነርካ ኣሎ። እዚኣ ከዓ ናተይ እያ። ስለዚ ካልእ ካብዚ ወፃኢ እንተ ደኣ ፀኒሑ፣ ኣብዚ ካልእ ቴሌፎን ማለት እዩ፣ ወይ ሎግኣውት ገርና ዝኣተናዮን ክዝክር ኣለና። እንተ ደኣ ዘይኮይኑ ግን ዓዲ ከዓ ይነግረና እዩ። ኣበየናይ ዓዲ ተኸፊቱ ከም ዘሎ ይነግረና እዩ። ንዓይ ኣብዚ ታሕቲ ነጊርኒ ኣሎ፣ ኣበይ ዓዲ ከም ከፊተያ ከም ዘለኹ፣ በዛ ሞባይል እዚኣ ኣበይ ተኸፊታ ከም ዘላ ማለት እዩ። ኣብ ካልእ ዓዲ ተኮይኑ ንስኹም ከም ዘይኮንኩም ሃክ ተጌርኩም ኣለኹም ማለት እዩ። ወይ ድማ ኣብ ዘለኹሞ እውን ክኸውን ይኽእል እዩ። ብዘይ ናትኩም ቴሌፎን እንተ ደኣ ኮይኑ፣ ንስኹም ኣቲኹም ዘይትፈልጡ፣ ሎግኣውት ዋላ ገርኩም ዘይትፈልጡ እንተ ደኣ ኮይኑ ሃክ ተጌርኩም ኣለኹም ማለት እዩ። ስለዚ እዚኣ ሳምሶንግ ጋላክሲ A13 ናተይ እያ፣ ኣነ እየ ኣትየ ዘለኹ። ካብዚ ወፃኢ እንተ ደኣ ካልእ ፀኒሕኒ ግን ሃክ ተገይረ ኣለኹ ማለት እዩ። ካብዚ ወፃኢ፣ ካብ ቴሌፎንኩም ወፃኢ ካልእ እንተ ደኣ ፀኒሕኩም ኣብዚ ታሕቲ ሃክ ተጌርኩም ኣለኹም። ስለዚ እንታይ ክንገብሮ ኣለና? ብቕልጡፍ ፓስወርድ ኢና ክንቀይሮ ዘለና ማለት እዩ። ኣብቲ ናይ ፓስወርድ ኣቲና ቼንጅ ፓስወርድ ኢልና እቲ ፓስወርድ ክንቀይረሉ ኣለና። ፓስወርድ ኣቀያይራ እንተ ደኣ ዘይፈሊጥኩም ሃሊኹም ቅድሚ ሕጂ ወይ ነዚ ቻነል ሓደሽቲ እንተ ደኣ ኮንኩም፣ ኣብዚ ናተይ ሰሪሐልኩም ኣለኹ። ኣብኡ ኣቲኹም ክትርእይዎ ትኽእሉ ኢኹም። ከመይ ጌርና ናይ ፌስቡክና ፓስወርድ ከም ንቕይሮ ሰሪሐ ኣለኹ። ኣብኡ ኣቲኹም ክትርእይዎ ትኽእሉ ኢኹም። ስለዚ ሃክ ኣይተገበርኩን ዘለኹ፣ ፌስቡክ ኣይተጠለፈትን ዘላ። ከምዚ ጌርና ክንረጋገጽ ንኽእል። እንተ ደኣ ኮይኑ ተጠሊፍና ሃሊና ድማ ፓስወርድ ክንቅይሮ ኣለና ማለት እዩ። ናይ ሎማዓንቲ መደብና እዚኣ ትመስል ነይራ። ክቡራት ተኸታተልተይ፣ እንተ ደኣ ፈቲኹማ ሼር፣ ሳብስክራይብ፣ ላይክ ግበሩ። ከምኡ ድማ ናብ ፈተውትኹም ንኣዕሩኽትኹም ሼር በልዋ። እንታይ ከምጻልኩም ከም ዘለኒ ኣብ ቦታ ኮመንት ክትጽሕፉ ትኽእሉ ኢኹም። ስለዚ ኣብ ካልኣይ ግዜ ስጋብ ንራኸብ ሰሰናዩ።